እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። እተን ክልተ በጣሓት ከዓ፣ ሓልፋ ኣትዮም። ሕጂ እተን ሓልፋ ዘለዋ ይድውሉልና እዮም፣ ከማን ኣድራሽኦም ኣለና፣ ከመይ ትመፁ ኢኹም ይብሉና ኣለዉ፣ ገለ መለ ገለ ይብሉ እዮም። እተን ክልተ በጣሓት ግን ስጋብ ሕጂ ደሃየን የብልናን፣ ኣብ ከሰላ እየን ዘለዋ። እተን ከሰላ ዝኸዳ፣ ኦኬ። እዎ፣ እተን ከሰላ ዝኸዳ። ከምዚታት እዩ ነይሩ። በቃ ክንደይ ሰብ ኣዳኺሞም እዮም። ከም ዘበሉ ከዓ 20 ሰባት ዝኾኑ እዮም። ገሊኦም ሕቖም ዝተሰብሩ ኣለዉ፣ ገሊኦም እግረ ነብሶም ዝተሃረሙ ኣለዉ፣ ገሊኦም እግሮም ዝተሃረሙ ኣለዉ። ከክሰም ነናቶም ክሳይ ኣለዎም። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ናይ ሎሚ ሰንበት 28 ታሕሳስ 2014 መደብና እንሆ። ብምሉኡ ኸዓ ኣብ ዜና ዘተኮረ ክኸውን እዩ። ክቡራት ሰማዕትና፣ ሰናይ ምክትታል ይግበረልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ኣርእስታቱ። ኣብ መዓስከር ስደተኛታት ሸገራብ ዛጊት ህይወት ልዕሊ 20 ኤርትራውያን ስደተኛታት ክጠፍእ ጠንቂ ኮይኑ ዘሎ ናዕቢ ረጊኡ ክመስል እኳ እንተጸንሐ፣ ናብ ኣሰካፊ ሸነኽ የምርሕ ከም ዘሎ ተገሊጹ። ኣብ ከባቢታት ኣኽርያን ጎዳይፍን ናይ ከተማ ኣስመራ ብ27 ታሕሳስ 2014 ሃንደበታውን ንሓጺር እዋን ዝቐጸለን ወተሃደራዊ ግፋታት ተኻይዱ። ዝተፈላለያ ማዕከናት ዜና ኤርትራውያን ደለይቲ ለውጢ ነቲ ስርዓት ኣስመራ ኣብ ልዕሊ እቶም ንጸቓጢ ምሕደርኡ ጸሊኦም ዶባት ዝሰግሩ ኤርትራውያን ዝወስዶም ናይ ምቕታል ስጉምትታት ይኹንና ኣለዋ። ዜና ብዝርዝር። መዓስከር ስደተኛታት ሸገራብ ዛጊት ህይወት ልዕሊ 20 ኤርትራውያን ስደተኛታት ክጠፍእ ጠንቂ ኮይኑ ዝጸንሐ ናዕቢ፣ ሓንቲ ወኪል UNHCR ምስ ሰለስተ ካልኦት ናብቲ መዓስከር ኣትዮም ብምህላዎም፣ እቲ ኩነታት ይረጋጋእ ይኸውን እዩ ዝብል ተስፋ ተነቢሩ እኳ እንተጸንሐ፣ ቀጻሊ ተጻብኦታት ናይቶም ኣብቲ ከባቢ ዘለዉ ብዓረብ ዝፍለጡ ይረአ ከም ዘሎ ግና ምንጭታት ድምጺ መድረኽ የቃልሑ ኣለዉ። ምንጭታትና የመሓላልፉልና ኣብ ዘለዉ ሓደስቲ ክስተታት እውን ኣብቲ መዓስከር ኩነታት ናብ ርግኣት ዘምርሐ ክመስል እኳ እንተጸንሐ፣ ሎሚ 28 ታሕሳስ ኣጽዋርን በላሕቲ መሳርያን ንዝዓጠቑ ሓያሎ ነባሮ ናይቲ ከባቢ ዝጸዓና ኣስታት 37 መኻይን ናብ ኣፍ ደገ እቲ መዓስከር ከም ዘምርሓን ምስ ኣባላት ጸጥታ መንግስቲ ሱዳን ድሕሪ ምዝርራብ ድማ ንድሕሪት ከም ዝተመልሳን ሓቢሮም ኣለዉ። እቶም ናብ ኣፍ ደገ እቲ መዓስከር ዝተቓረቡ ነባሮ እቲ ከባቢ፣ ስደተኛታት ካብ ከባቢና ይውጽኡ ዘስምዕ ናይ ጽሑፍ ታቤላታት ሒዞም ከም ዝነበሩ ዘመልከቱ ምንጭታትና፣ ናብ ቀጽሪ እቲ መዓስከር ኣትዮም እንተዝነብሩ፣ ኣብ ልዕሊ ኤርትራውያን ስደተኛታት ዘስካሕክሕ መቕዘፍቲ ምወረደ ነይሩ ክብሉ ልዑል ስክፍታኦም ገሊጾም ኣለዉ። ናብቲ መዓስከር ኣትያ ዘላ ወኪል UNHCR ነቲ ኣብ ልዕሊ ስደተኛታት እቲ መዓስከር ክካየድ ዝቐነየ በደላት ከተጽንዕን ሓበሬታታት ክትእክብን ጀሚራ ብምህላዋ፣ ኣብ ልዕሊ እቶም ኣብ ጭውያን ኣካላዊ መጥቃዕትን ስደተኛታት ክነጥፉ ዝጸንሑ ብዓረብ ዝጥቀሱ ነበርቲ እቲ ከባብን፣ ነዚ በደል እዚ ቀጥታዊ ፍታሕ ንኸይርከብ ድስኩል ግብረ መልሲ ከተግብሩ ዝጸንሑ ኣባላት ጸጥታ መንግስቲ ሱዳንን ልዑል ስግኣት ፈጢሩ ከም ዘሎ እውን ክርዳእ ተኻኢሉ ኣሎ። እዚ ብረትን ታቤላን ብዝሓዙ ነባሮ እቲ ከባቢ ናብቲ መዓስከር ናይ ምእታው ዝተገብረ ሃቐነ፣ ነቲ በዛ ወኪል UNHCRን መሳርሕታን ዝግበር ዘሎ መጽናዕትታት ንምስንኻልን ኣብ ልዕሊ ኤርትራውያን ዝተገብረ በደል ንኸይኽሻሕን ከም ዝኾነ ተረጋጊጹ ኣሎ። ምንጭታትና ወሲኾም፣ ኣብ ውሽጢ እቲ መዓስከር ናይ ኢድ ቦምባ ከም ዝተረኽበን ስደተኛታት ድማ ንኣባላት ጸጥታ መንግስቲ ሱዳን ብዝቐልጠፈ ከም ዘረከብዎ ብምሕባር፣ ስደተኛታት ኣብ ምንቅስቓሶም ልዑል ጥንቃቄታት ከርእዩ ተማሕጺኖም። ብተወሳኺ፣ እቶም ኣብቲ ናዕቢ ብኣባላት ጸጥታ መንግስቲ ሱዳን ኣብ ሽዱሽተ መኻይን ተጻዒኖም ናብ ጌርባ ተወሲዶም ዘለዉ፣ ብጻዕሪ እታ ናብ ስርሓ ተመሊሳ ዘላ ወኪል UNHCR፣ እተን ክልተ መኻይን ዝወሰደኦም ክምለሱ እንከለዉ፣ እቶም ዝተረፉ ኣብ ከባቢ ሓይፋ ተኣሲሮም ደሃይ ይሓቱ ከም ዘለዉ ዘረድኡ ምንጭታትና፣ እቶም ካብ ኣባላት ጸጥታ መንግስቲ ሱዳንን ጨወይትን ኣካላዊ መቑሰልቲ ገጢምዎም ንሕክምናዊ ረድኤት ናብ ከሰላ ዝተሰዱ ሽዱሽተ ኤርትራውያን ግን ዛጊት ዝኾነ ደሃይ ከም ዘይብሎም ኣፍሊጦም። ኣብ እዋን እቲ ናዕቢ ህይወተን ከድሕና ክብላ ካብቲ መዓስከር ዝሃደማ ሓሙሽተ ኤርትራውያን ደቂ ኣንስትዮ በዞም ዓረብ ተጨውየን ከም ዘለዋ፣ ዛጊት ኣብቲ ዘይርጉእ ኩነታት ናይ ዝተጨወዩ ኤርትራውያን ስደተኛታት ቁጽሪ ድማ ከም ዘይተነጸረ ክግንዘብ ተኻኢሉ ኣሎ። ኣብቲ መዓስከር ዝርከቡ ኤርትራውያን ስደተኛታት ክመጽእዎም ብዝኽእሉ ሓደስቲ ስግኣታት ተሸቑሪሮም ከም ዘለዉ ዘመልከቱ ምንጭታትና፣ ውሕስነት ስደተኛታት ዝምልከቶም ኣህጉራውያን ኣካላት ሓላፍነቶም ብቕልጡፍ ክስከሙ ይምሕጸኑ ኣለዉ። እቲ ናብ ረቡዕ 24 ታሕሳስ 2014 ኣብ ዘውግሕ ኣብ ከባቢ መዓስከር ስደተኛታት ሸገራብ ንእትርከብ ሩባ ዓትባራ ጀላቡ ተጠቒሞም ብጸላም ዝሰግሩ ኣብ ልዕሊ ዝነበሩ ኣስታት 25 ኤርትራውያን ስደተኛታት፣ ካብዞም ዓረብ ዝብልዎም ድሕሪ ዝጎነፎም ህይወት 15 ካብቶም ተሳተፍቲ ዝወሰደ መጥቃዕቲ፣ ኣብ ውሽጢ ሸገራብ ከቢድ ናዕቢ ምኽሳቱ ዝዝከር ኮይኑ፣ ሰራሕተኛታት ናይቲ ነቲ መዓስከር ዘመሓድር ላዕለዋይ ወኪል ስደተኛታት UNHCR በዓል ልደት ከብዕሉ ካብቲ ከባቢ ስለ ዝረሓቑ፣ እቲ ናዕቢ ቀይዱ በቲኹ ምጽንሑ እዩ ክግለጽ ጸኒሑ። ኣብ ውሽጢ እቲ መዓስከር ዝነብሩ ኤርትራውያን ስደተኛታት በቲ ኣብ ከባቢ ሩባ ዓትባራ ኣብ ልዕሊ ኣሕዋቶም ዝወረደ ቅዝፈት ተናዲዶም፣ ምስቶም ኣብቲ ከባቢ ዝነብሩ ዓረብ ኣብ ጎነጽ ብምእታው፣ ክልተ ካብቶም ጨወይቲ ቆፊዶም ናብ መዓስከሮም ምስ ወሰድዎም እዩ እቲ ናዕቢ ናብ መዓስከር ሸገራብ ልሒሙ። ቁጽሮም ብርክት ዝበለ ዓረብ ነቶም ዝተቐፈዱ ክልተ ጨወይቲ ንምድሓንን ብኡ ኣቢልካ ድማ ካልኦት ኤርትራውያን ካብቲ መዓስከር ንምጭዋይን ኣስያፍን ጎዞሞን ብምሓዝ ነቲ መዓስከር ከም ዝኸበብዎ ዘዘኻኸሩ ምንጭታት ድምጺ መድረኽ፣ ጠንቂ መቑሰልቲ ናይ ልዕል ዝበለ ቁጽሪ ኤርትራውያን ስደተኛታት ከም ዝኾነ ኣተሓሳሲቦም። ሰራሕተኛታት ላዕለዋይ ወኪል ስደተኛታት UNHCR ኣብቲ መዓስከር ዘይምንባሮም ንቐይዲ በተኽ መጥቃዕትታት እቶም ጨወይቲ ኣብ ልዕሊ ኤርትራውያን ነዳዲ ከም ዝወሰኸሉ ዘመልከቱ ምንጭታትና፣ ነቲ ኩነታት ከረጋግኡ ካብ ጌርባ ዝተላእኩ ኣባላት ጸጥታ መንግስቲ ሰሜን ሱዳን እውን ነዚ ሃጓፍ እዚ ተጠቒሞም ኣብ ልዕሊ ኤርትራውያን ስደተኛታት ተደራቢ በደል ክፍጽሙ ከም ዝተረኣዩ ይዝከር። ሓንቲ ሰራሕተኛ ላዕለዋይ ወኪል ስደተኛታት UNHCR ምስ ሰለስተ ተሓጋገዝታ ናብቲ መዓስከር ብምምላሳ፣ ነቲ ኣሰካፊ መልክዕ ሒዙ ዝጸንሐ ምዕባሌታት ከህድእ ይኸውን እዩ ዝብል እምንቶ እኳ እንተጸንሐ፣ እዚ እምንቶ እዚ ኣብ ባይታ ዛጊት ዘምጽኦ ለውጢ ከም ዘየለን፣ ኣብቲ መዓስከር ሰፊኑ ዘሎ ስግኣት ብምንጽጻር፣ ውሑዳት ኣባላት ናይቲ ኣህጉራዊ ወኪል ጥራይ ናብቲ መዓስከር ምስዳድ፣ ንድኻማት ናይቲ ኩነታት ስደተኛታት ንኸውሕስ፣ ነቲ መዓስከር ዝኸፈተ ላዕለዋይ ወኪል ስደተኛታት UNHCR ዘነጽር ከም ዝኾነ ምንጭታትና ኣተሓሳሲቦም ኣለዉ። ሰራሕተኛታት ላዕለዋይ ወኪል ስደተኛታት UNHCR ነቲ ዕለታዊ ካብዞም ብዓረብ ዝፍለጡ ብዝመጾ ጭውያ ዝሰግእ ዘሎ ኤርትራዊ ስደተኛ ኣብቲ መዓስከር ብዘይ ዝኾነ ተሓላቕን ውሕስነትን ራሕሪሖሞ ናብ ውልቃዊ ድግሶም ብምሉኦም ክገሹ ዘይሓላፍነታዊ ከም ዝኾነ ጸቒጦም ዘገንዘቡ ምንጭታት ድምጺ መድረኽ፣ እዚ እውን ቀጥታዊ መርመራ ተገይሩሉ እቲ ኣህጉራዊ ወኪል ስደተኛታት ኣሰራርሕኡ ክጽግነሉ ዘኽእል ኣማራጺታት ክትግበር ተማሕጺኖም ኣለዉ። ብመሰረት ወግዓዊ ጸብጻብ ላዕለዋይ ወኪል ጉዳይ ስደተኛታት ውድብ ሕቡራት ሃገራት UNHCR፣ ኣብቶም ብሸገራብ 1፣ 2ን 3ን ዝጽውዑ ሰለስተ መዓስከራት ልዕሊ 120,000 ኤርትራውያን ስደተኛታት ከም ዝርከቡ፣ ኣብዚ እዋን እዚ ድማ ወርሓዊ ኣስታት 1,000 ሓደስቲ ኤርትራውያን ስደተኛታት ናብዘን መዓስከራት ይጽንበሩ ከም ዘለዉ ይፍለጥ። ክቡራት ተኸታተልቲ፣ ነዚ ብዝምልከት ነባሪ መዓስከር ሸገራብ ዝኾነ ዜጋ ዝሃበና ቃለ ምስክርነት ኣሎ። ድሕሪ ዜና ክነቕርቦ ኢና፣ ተኸታተሉ። ኣብ ከባቢታት ኣኽርያን ጎዳይፍን ናይ ከተማ ኣስመራ ብ27 ታሕሳስ 2014 ሃንደበታውን ንሓጺር እዋን ዝቐጸለን ወተሃደራዊ ግፋታት ከም ዝተኻየደ ምንጭታት ድምጺ መድረኽ ካብቲ ከባቢ ኣቃሊሖም። እቲ ሲቪል ክዳን ብዝለበሱን ER ኮድ 3 ሰሌዳ ብዘለዎን ናይ ሲቪል መኻይንን ዝተኻየደ ወተሃደራዊ ግፋ ኣብ ሰዓታት ኣጋምሸት ከም ዝተተግበረን ንሓያሎ ዜጋታት ከም ዘዘንግዐን ዘመልከቱ ምንጭታትና፣ ኣብዚ ሃንደበታዊ ወተሃደራዊ ግፋታት ግዳያት ዝኾኑ ዜጋታት ብዙሕ ኣካላዊ መግረፍቲ ወሪድዎም ኣብ ከባቢ ሰረጀቓ ኣብ ዝርከብ ናይ ኣጽዋር መኽዘን ከም ዝተዳጎኑ ኣረዲኦም ኣለዉ። ሲቪላዊ ክዳን ብዝለበሱ ኣባላት ጸጥታ ስርዓት ኣስመራ ኣብ ቀጻሊ ዝካየዱ ወተሃደራዊ ግፋታት ክህልዉ ስለ ዝኽእሉ፣ ህዝቢ ኣብ ዕለታዊ ምንቅስቓሱ ጥንቃቄታት ከርኢ ከም ዝግባእ ምንጭታትና ተማሕጺኖም። ዝተፈላለያ መርበብ ሓበሬታታትን ማዕከናት ዜናን ኤርትራውያን ደለይቲ ለውጢ፣ ነቲ ስርዓት ኣስመራ ኣብ ልዕሊ እቶም ንጸቓጢ ምሕደርኡ ጸሊኦም ዶባት ዝሰግሩ ኤርትራውያን ዝወስዶ ዘሎ ናይ ምቕታል ስጉምትታት ዘለወን ኩነኔ ብዝሓየለ መልክዕ የጋውሓ ከም ዘለዋ ተፈሊጡ። እተን ማዕከናት ዜና ነቲ ኣብዚ ቅንያት እዚ ንሓያሎ ኤርትራውያን ብኣሉታ ተንኪፉ ዘሎ መቕተልቲ እቶም ኣብ ቃሩራ ዝተቐዝፉ 13 ኤርትራውያን ሰጋሮ ዛዕባ ብምግባር ኣብ ዝዘርግሕኦ ዘለዋ ሓበሬታታት፣ ንማሕበረሰብ ዓለም ኣብ ልዕሊ እዚ ጉዳይ ሰብኣዊ ህልቂት ተሪር ስጉምቲ ክወስድ ይምሕጸና ከም ዘለዋ ክርዳእ ተኻኢሉ ኣሎ። ስርዓት ኣስመራ ነቶም ኣብ ወርሒ መስከረም 2014 ብሰሜናዊ ምብራቕ ኣቢሎም ናብ ፖርት ሱዳን ዘምርሑ ኣብ ልዕሊ ዝነበሩ 16 መንእሰያት ብዝወሰዶ ብረታዊ ስጉምቲ 13 ካብኣቶም ቀቲሉ ኣብ ዘይንጹር ቦታ ድሕሪ ምኽዋሉ፣ ነቲ ምስጢር ነዋርሕ ካብ መቕርብ እቶም ግዳያትን ህዝብን ሓቢእዎ ከም ዝጸንሐ ይፍለጥ። መርበብ ሓበሬታታትን ማዕከናት ዜናን ኤርትራውያን ደለይቲ ለውጢ ነዚ ክስተት ኣመልኪተን ዘጋውሕኦ ዘለዋ ሓበሬታታት፣ ንስራሕ እታ ኣብ ልዕሊ ኤርትራውያን ዝግበር ዘሎ ኩለንትናዊ ግህሰት ከተጽንዕ ብባይቶ ሰብኣዊ መሰል ውድብ ሕቡራት ሃገራት ኣብ ወርሒ ሰነ 2014 ዝቖመት መርማሪት ኮሚሽን ሓጋዚ ከም ዝኾነ ዘመልከቱ ናይ ቀረባ ተዓዘብቲ፣ ነቲ ስርዓት ኣስመራ ኣብ ግህሰት ሰብኣውነት ዘለዎ ጉሉሕ ተኸታልነት ንምቕያዱ ዝሕግዝ ከም ዝኸውን ኣስሚሮምሉ ኣለዉ። ዘቤታዊ ጸቕጢ መሪርዎም ዶባት ዝሰግሩ ኤርትራውያን ብኣባላት ሓለዋ ዶብ ስርዓት ኣስመራ ብዘይ መጠንቀቕታ ብረታዊ ስጉምቲ ከም ዝውሰደሎም ንሰብኣዊ ኩነታት ኣብ ኤርትራ እትከታተል ዘላ ፍልይቲ ልእኽቲ ውድብ ሕቡራት ሃገራት ወይዘሮ ሺላ ኪታሩት ብተደጋጋሚ ክትገልጽ ምጽንሓ ይፍለጥ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ስዒቡ ካብ መዓስከር ሸገራብ ዝበጽሓና ቃለ ምስክርነት ክቐርብ እዩ። ኣይተርሕቑ። መርሓባ ዓንሰብ። ሄሎ፣ ከመይ ጸኒሕካ? ደሓን ዲኹም? ደሓን፣ ደሓን ኢና፣ ደሓን። ሰላም ዶ? እንታይ ይመስለካ፣ ኣንተ ቆሪፀካ፣ ምናልባት ንሸይ ኢልና ምውፅእ ኢልና ሓሲብናስ፣ እቶም ዓረቢ መኪናን ገለን ገይሮም፣ ዋላ ከምዚ ናይ ሰለማዊ ሰልፊ ምሽ ኣሎ፣ ከምኡ መፀንፀይ ሓንቲ ኣይኮነን ጸኒሖም። እቶም ዳስላ ግን ምፅዋዕናዮም እክብ ኢሎም ከልኪሎሞም ጸኒሖም። ብዝኾነ ግን እቲ ዝሓለፈ ኣለካ ከምቲ ኢልና፣ ሕጂ ካብ መጀመሪኡ ደሓን ኣለካ እቲ ዝሓለፈ። ኦኬ። ካብኡ ነይሮም ሰባት ገለ ዕለት 23 ምሸት ዝተበገሱ ማለት እዩ፣ ካርቱም ገለ ኢሎም። እዋ። እታ መበገሲት ማለት እዩ። ካብኡ ወዲ ኣርባዕተ ጃልባ እንዳሓለፋ ከለዋ፣ እታ ናይ መወዳእታ እንዳሓለፈት ከላ፣ 26 ሰባት ነይሮም። ምስ ተሰቐሉ እታ ጃልባ፣ ኣጋጣሚ ከዓ 10 ዓረቢ ብድሕሪት መፂኦም ላምባዲና ኣብሪሆምሎም ምሸት ማለት እዩ። ሕጂ ምሸት ምስ ኣብርህሎም፣ ሰንቢዶም፣ እሶም ብጣዕሚ ሰንቢዶም። ራሻይዳ መፂኦምና ገለ ኢሎም፣ ስልጥ ኢሎም ነታ ጃልባ ይደፍዋ ማለት እዩ። ተሃዊቖም። እዋ። ሕጂ እታ ጃልባ ምስ ኣተወት፣ ኣብቲ ቁሩብ ሜክል ምስ በለት፣ ባላንስ ስለ ዘይሓለውላ፣ ምስ ስምባደን ገለን፣ ኣክንዲ በቲ ቁሩብ፣ በቲ ቁሩብ ፍርቀ ፍርቂ ዝኾኑ፣ ናብ ሓደ ፀግዒ ምስ በሉ፣ እታ ጃልባ ጎቦ ምስ ኮነት፣ ማይ መሊኣ ጥሒላ ማለት እዩ። ኣሕዋተይ፣ ኦኬ። ሕጂ ምስ ጠሓለት፣ ዝወፁ ሰባት ነይሮም ሓምቢሶም። ዋላ ኣነ እውን ንባዕለይ ሓደ ዓርከይ ነይሩ ዘፋነኾ፣ ወፂኡ ሰዓት 2 ናይ ለይቲ ሓምቢሱ ወፂኡ፣ ሃዲሙ ወፂኡ ናባይ፣ ከምዚ ኣጋጢሙ ገለ ኢሉኒ ማለት እዩ። ሕጂ ከማን እቶም ዓረቢ ኣብኡ ኣለዉ፣ ነቶም ዝተረፉ ወሲዶሞም ከይኮኑ ጥራይ ገለ እንዳበለኒ፣ ኣርባዕተ ሰባት ካብቶም ዝወፁ፣ ኣርባዕተ ሰባት ጨውዮሞም እቶም ዓረቢ። ኦኬ። ሕጂ እቶም ዝሞቱ ንፅባሒቱ መሊስና፣ ሓምቢስና ገለ መለ ገለ ኣውፂናዮም፣ ወፂኦም ማለት እዩ። ሸሞንተ ሰባት ገለ ኣውፂና ማለት እዩ። ሕጂ ሸሞንተ ሰባት ምስ ኣውፃና፣ ብድሕሪኡ ክንቀብር ውዒልና፣ ኣብ ቀብሪ ምስ ወዓልና ምሸት ኣኼባን ገለን ጌርና። ኣብዚኣ ንምንታይ፣ እንታይ ንኸውን ኣለና? እንታይ ስጋብ ንኸውን ኢና ንፅበ ዘለና? ምኽንያቱ እታ ጥቓ ባሕሪ እንድያ፣ እታ ናይ ዓረቢ ቦታ። እንታይ ኢና ጌርናዮም ንሕናስ? በዚኣ እናሓለፍናስ ሰብ እንዳሞተስ መሊሶም ክጨውዩና ገለ ኢልና፣ ድሓር ተኣኪብና ከይድናዮም ማለት እዩ ናብቲ ዓዲ። ነቶም ሰባት ግን ንኽነምፅኦም ማለት እዩ። ኦኬ፣ ክትረዳድእዎም ከይድኩም ማለት እዩ። እወ፣ ላላ፣ ሽዑ ነቶም ሰባት ንኽነምፅኦም ኢና። ወላ ሓንቲ ማለት ገለ እንተ ኢሎም ግን ኩሉ ክሳይ እሶም ኣፅዋራትን ካልእን ሴፍን ገለን ኣለዎም እሎ፣ ንሕና ግን እቲ ዘለና እቲ በትሪ፣ ወዲ በትሪ ገለ ሒዝና ከይድና። ኦኬ። ዝኾነ ነገር ከጋጢምና ማለት እዩ ኣይኮነን፣ ግን እቶም ሰባት ጥራይ ሒዝናዮም ንምምፃእ እቲ ዕላማ፣ ወይ ኣበይ ኣለዉ እቶም ሰባት ኢልና ክንብሎም ኢና። ድሕሪ ዝኾነ ነገር ተኾይኑ ግን፣ ካልእ ክኸውን ማለት እዩ። ሕጂ ብዝኾነ ከይድና ምሸት ማለት እዩ። ካብኡ ኣይፀንሑናን፣ ተሓቢሮም፣ ኣብዚ ኸዓ ገለ ገለ ሓሰውቲ ኣለዉ፣ እኖም ምስኦም ዝኾኑ ሓቢሮሞም ፀኒሖም፣ ዋላ እንዳ ስለያ እውን ሓሊፎም ቅድሜና ገለ። ብዝኾነ ምስ ፈለጡ እቶም መንእሰያት ሃዲሞም ገለ፣ እቶም ዕብይ ዕብይ ዝበሉ ጸኒሖምና ማለት እዩ። ሰለስተ ሰባት ረኺብና። እቶም ሰለስተ ሰባት ሕጂ ሒዝናዮም መጺና። ኣጋጣሚ ከማን ሓደ ምሳዕ ምስ ሰኣነ እቶም ክልተ ሒዝናዮም መጺና ናብ ሸገራ ማለት እዩ፣ ናብቲ መዓስከር። እዋ። ሕጂ ናብኦም ሒዝናዮም ምስ መጻና ገለ እንዳስለያ ድሕሬና ምሸት መጹ። ምሸት ምስ መፁ ዕርቃን፣ ምክንያቱ ምስ ክንቀብር ውዒልና ሬሳታን ገለን ክድለይ ውዒልና ገለ ደፊርና ኢና ሽዑ። እቶም ዳስለያ ምስ መፁ ከዓ ኣይንደልየኩም ኢና ገፅኩም ዝበሃል ኣይንሪኢኩም ኢና በቃ ገለ ኢሎም። ሃቡና እዞም ሰባት በጃኹም ገለ ኢሎም እቶም ዳስለያ ለሚኖምና። ኣይከውን እዩ ኣይንበኩም ኢና። ቅድም እቶም ሰባት ናምፅዎም፣ እቶም ሰባት እውን ከዓ ንበኩም ንሕና ገለ ኢልናዮም። ብዝኾነ እቶም ዳስለያ ክሕልዉና ሓዲሮም ክልምኑና ገለ መለ። ኣቢንያም ንንጎ መቸም ምስ ወግሐ ገለ ክነምፅኣልኩም ኢና ገለ። ሕጂ ካብቶም ክልተ ሰባት እንታይ ገይሮም ካባና ካብቶም ዝሕልዉ ዝነበሩስ ነቲ ሓደ የህዲሞሞ ካብዚ ሸገራ ማለት እዩ። እቶም ሓበሻ? እወ፣ ካብቶም ነቶም ዓረብ ሒዝናዮም ዝነበርና ክልተ ሰባት ካባናስ፣ ካብቶም ዝሕልዉ ካባናስ ነቲ ሓደስ እንታይ ምስ እንዳስለያ ድዩ ተሓባቢሩ ዋላ ምስ እንታይ እዩ ነቲ ሓደ የህዲሞሞ። ኦኬ። ሕጂ ነቲ ሓደ ምስ ሄደምዎ እቲ ዝተረፈ ሰብ ከዓ ዕብይ ዝበለ እዩ ነይሩ። ክላ ነዚ ደኣ እንታይ ክንሕዘሉ ኢና በቃ ንሃቦም እሞ ነቶም ሰባት ከዓ ኣምፅዎም ንበሎም። ምስ እንዳስለያ ተባኢስካ ይከውን ገለ ኢልና ብዝኾነ ምስ መፁና ንጎ ሂብናዮም እንኩሞ ወሰድዎ እቶም ናትና ከዓ ኣምፅዎም ገለ ኢልናዮም። ሕጂ ከምኡ ምስ በልናዮም እንደ ናይተይ ሓሪቖም እዮም ፀኒሖም ዋላ እንታይ እዮም፣ ወተሃደራት፣ ብዙሓት ወተሃደራት ፀዊዖም። ፖሊስ ዋላ ወተሃደራት? ወተሃደራት፣ ወተሃደራት፣ ፖሊስ ኣይኮኑን። ወተሃደራት። ወተሃደራት በቃ። ኣብ እንታይ እያ ዓብዮም ትብላ? ፖሊስ ከምኡ ይገብር ነው፣ ወተሃደራት እዮም በቃ። ሳክት ምሻሎ። ኦኬ። ሕጂ ብዝኾነ እቶም ወተሃደራት ብዙሓት መካይን እዮም ሒዞም መፂኦም። ከምዚ ኣይሱዙ ዓይነት ኮይነን ስሉ ወተሃደራዊት መካይን እዮም። ብረት ገለ ዘለዎም? እወ፣ ደሓር፣ እወ፣ ብረትን ገለን ጋዝን ገለን ሒዞም ዋላ ኣብቲ ውሽጢ ምስ ኣተው ግን፣ እቲ ክሳይ ብእምኒ ጌርካ ንኸይትሃርሙ ሬተን ገለን ዝተዓበጠ እዩ። ሃሪምናዮም ክነድምዓሎም ኣይከኣልናን። ኣብኣ ኣትዮም ጥራይ እዮም ጋዝ ጥራይ እዮም ዝሽፍኑኻ። ኦኬ። ሕጂ መቸም ከቢቦም ነዛ መዓስከር። ሰብ ግን ኣይፈርሀትን። ኣብዛ መዓስከር ምክንያቱ ቆልዑ ኣለዉ ገለ ገዲፍና ክንከይድ ኣይንኽእል ኢና። ኩላና እምንን ገለን ኩላ በትሪ ኣላታ በትሪ ሒዝና ኢና ገጢምናዮም። እወ። ብዝኾነ እንታይ ስለ ዝኾነ ኣብ መኪና እዮም ኣይወርዱን እዮም ንሶም። ኣብ መኪና ቅድም ኮይኖም ሽፍን ሽፍን ኢሎም ብጋዝ እዮም ዘዳኽሙዋ። ዳሕራይ እዮም ዝወርዱ። ድሓር ጀሚሮም ጋዝ ምፍናው ማለት እዩ። ጋዝ ምፍናው ጀሚሮም ሙሉእ መዓልቲ ነዛ ሰብ ኣከላብስ ክንደይ ቆልዑ ጥብ በቃ ነቶም ኣደ ቆልዑ ግደፎ እንታይ ክብለካ እየ። ዝኾነ ክልተ ገዛ ኣቃፂሎም። ሕጂ እዚ ኩሉ እናተገብረ ግን ብገለ ኣነ እኮ ኣጋጣሚ ካብተን ሽዱሽተ መኪና ኣይነበርኩን። ሃዲመ ዕድል ረኺበ ግን ሽዱሽተ መኪና ሒዞም ከምኡ እንዳገበሩ ምስ ኣዳኹም በቲ መዓኮር ሽጉጥ ግን ገለን እንዳገበሩ ሕቖ ሰብ ገለን እንዳሰበሩ ሰቓቒሎሞም ማለት እዩ ኣብ ሽዱሽተ መኪና። ኦኬ። ሕጂ ሽዱሽተ በጣሓት ይኸዳ ማለት እዩ። በዚ ከሰላ ገፀን እንዳኸዳ እዚ ምናልባት መን ይሓቢርዎ I don't know እታ ፃዕዳ ሓቢሮማ መስለኒ። እሳ መፅያ በቃ በኺያ ናይ ብሓቂ ንምንታይ ከም ዝገብርዎም ገለ መለ ገለ ምለስዎም ገለ ኢላቶም። እተን ክልተ በጣሓት ሽዑ መሊሶም ናብኣ ከለዉ ንሸገራብ ማለት እዩ። ያ። ሽዑ ለይቲ ሰዓት 1 መሊሶምወን እተን ክልተ በጣሓት። እተን ክልተ በጣሓት ከዓ ከሰላ ኣትዮምወን። እተን ክልተ በጣሓት ከዓ ሓልፋ ኣትዮምወን። ሕጂ እተን ሓልፋ ዘለዋ ይድውሉልና እዮም ከማን ኣድራሾም ኣለና፣ ከመይ ክትመፁ ኢኹም ይብሉና ኣለዉ ገለ መለ ገለ ይብሉ እዮም። እተን ክልተ በጣሓት ግን ስጋብ ሕጂ ደሃየን የብልናን ኣብ ከሰላ እየን ዘለዋ። እተን ከሰላ ዝኸዳ፣ ኦኬ። እወ፣ እተን ከሰላ ዝኸዳ። ከምዚታት እዩ ነይሩ። በቃ ክንደይ ሰብ ኣዳኺሞም እዮም። ከም ዘበሉ ከዓ 20 ሰባት ይኾኑ እዮም። ገሊኦም ሕቖም ዝተሰብሩ ኣለዉ፣ ገሊኦም እግረ ነብሶም ዝተሃረሙ ኣለዉ፣ ገሊኦም እግሮም ዝተሃረሙ ኣለዉ። ተክሰ ነናቶም ክሳይ ኣለዎም። ብራዘር፣ እንታይ ኣሎ ሓድሽ ሎማዓንቲ ገለ ሓድሽ ነገር ኣሎ? እወ፣ ሕጂ ሓዳሽ እዛ ዝበልኩኻ እያ። ካብ ሕጂ ከማን ጠጠው ኣቢሎሞም ኣለዉ። እንታይ እዮም ሓሲቦም ዋላ እንታይ ኣይተረዳእናን ኣሎ። ዋላ ንሕና ኣብታ ገዛ ናብታ ኣፍ ደገ ኮይና ኢና ንሕልዎም ዘለና። ናባኹም ካብ ሕጂ መፂኦም ድዩ? ትማሊ ፅቡቕ ኢና ውዒልና። እወ። ትማሊ ፅቡቕ ውዒልና። ሕጂ ግን ንጎ መዓት ክሳይ ካብታ ዓዲ ተበጊሰን፣ እዘን ሎሪ ቦክሲ ገለ መለ ገለ መፂአን ኣለዋ። መዓት ኣብዚ ጥቓና ኣለዉ። እቶም ዳስለያ ግን ካባና ከይዶም ደው ኣቢሎሞም ኣለዉ። ሕጂ እንታይ እዮም ክደልዮም? ንዓና ምሳና ድዮም ክበኣሱ ደልዮም ዋላ እንታይ እዩ? ሕጂ ክንሪኦ ኢና ፀኒሕና ማለት እዩ። ንሪኦም ኣለና ኸማ። ነብስኹም ግን ሓልዉ ከይሃስዩኹም። እወ፣ እወ፣ ንሕና ኢና። ምኽንያቱ፣ እወ፣ ንሕና ኢና ኣብዚኣ ኮይና ንከታተል። እተን ደቂ ኣንስትዮ ካብ ሓደ ኣለዋ፣ ከም ናይ በቐዳማይ ኣብ ሓንሳብ ኣለዋ ዋላ ከመይ ኣለዋ? እወ፣ ሕጂ እቶም ነቶም ዝተረፍና ኣኪቦም ገለ መለ ደቂ ኣንስትዮን ደቂ ተባዕትዮን ሓንሳብ ክትኮኑ ይግባኣኩም ገለ መለ ገለ ኢሎም። ብድሕሬና ዝሓተተና ሰብ የለን። ምሸት ምሸት ሓንሳብ ይኾኑና እዮም እቶም ናይ ስለያ ግን ደሓን ኢና ኣለዋ። እወ፣ ብሓንሳብ ኣለዋ። ዋላ ንሕና እውን ይህን ይህን ንበሃል ኢና ምስተን ደቂ ኣንስትዮ ብሓንሳብ ኢና ዘለና። ካሊእ ትብሎ እንታይ ኣሎ? መርሓባ። ሄሎ፣ ተቋሪጻትና ጸኒሓ። ሎማዓንቲ እንታይ ኣሎ ሓድሽ ነገር? ናይ ሎማዓንቲ? ሎማዓንቲ ሕጂ ንግሆ ኣብታ ቴሌፎን ክድውለልካ ከለኹ፣ ሽዑ ኣጋጣሚ ሽሻይን ገለ ኢልና ክንወጽእ ከለና፣ ብድሕሪት ብቕድሜና፣ እዚአን ዶ ዘለናየን መካይን፣ እዘን ቦክስ ንኣሽቱ መመሊአን፣ ዋላ እዘን ሎሪ ገለ መለ ኣጽዋራት ሒዞም መጺኦምና። ኦኬ። እቶም ዓረብ ማለት እዩ። እሺ። ብድሕሪኡ ክመጹ ምስ ረኣናዮም ተመሊስና ንድሕሪት ኣብታ መዓስከርና ክንሽዕን ኢልና ኢና ውጽእ ምስ በልና መጺኦምና ደው ኢሎም ኣብቲ ቅድሜና ማለት እዩ። ኩላ እዛ መዓስከር ኣቢሎማ ማለት እዩ፣ ክትር ኣቢሎማ። ብድሕሪ እዞም እንዳ ስለያ ተነጊሮም ገለ ኩሎም ረሽራሽን ገለን ሒዞም እቶም እንዳ ስለያ ከዓ ኣብታ ቅድሚኦም ከይዶም። ኣብታ ቅድሚኦም ከይዶም ደው ኣቢሎሞም ጸኒሖም፣ ስጋብ ሕጂ ክዘራረቡ ጸኒሖም። ንሕና ከማን ክንሕልዎም ኢና ጸኒሕና። ሕጂ ግን እንተ ተረዳዲኦም እንታይ እዮም፣ ሕጂ ኢና ከማን እቶም እንዳ ስለያ እንታይ እዮም ተባሂሎም ክንፈልጥ ኢና እምበር፣ ክዘራረቡ ጸኒሖም ተመሊሶም ኣለዉ እንድሕሪ ኣብቲ ዓዶም ማለት እዩ። ኦኬ። እቶም ወኪል ናይ UNHCR ከ ስርሖም ይሰርሑ ኣለዉ ዋላ ከመይ ይገብሩ ኣለዉ? ካልእ ብተወሳኺ እንታይ ኣሎ? እዚ ኣብ ሓንሳብ ኣብዚ መዓስከር ኣብዚ ውሽጢ ብቕድም ትማሊ ምሸት ገለ ከምዚ ቡምባ ገለ ተረኺቡ ነይሩ፣ ኣረኪብና ኣለና እንዳ ስለያ። ቡምባ ክትብል ከለኻ ማለት እንታይ እዩ? ወተሃደራዊ ቡምባ? እወ፣ እቶም ማለት ኣነ ንባዕለይ ኣይኮንኩን ረኺበ፣ ዝረኸብዎ ነይሮም ኣብዚ ኣረኪብናዮም። ንባዕሎም እቶም እንዳ ስለያ ከማን ይከታተልዎ ኣለዉ፣ ወሰን ወሰን ካብ ትማሊ ጀሚሮም ማለት እዩ። ብዙሕ ምጥንቃቕ የድልየኩም እዩ። ኦኬ። እዎ፣ ናይ ብሓቂ ምጥንቃቕ፣ ድቃስ የላን። በቃ ኣብዚ ብዙሕ ክሳት ይደልየና እዩ። ኦኬ። ካሊእ ኩነታት ከመይ ኣሎ ሸገራብ? እቲ ድኳናት ዝሰርሕ ኣሎ ወይ ከመይ ኣሎ ኣብዚ ሕጂ ሰዓት? እዎ፣ ሕጂ እቲ ድኳናት ገለ ሕጂ ጀሚሩ ኣሎ። ኦኬ፣ ጀሚሩ ኣሎ። እዎ፣ ሕጂ ጀሚሩ ኣሎ። እሺ፣ ኦኬ። እዎ። በዚ ኣጋጣሚ እዚ ኩልኹም ኣብ መዓስከር ሸገራብ ኣብ ስግኣት ኣቲኹም እትርከቡ ንጹሃን ዜጋታትና፣ ወሪዱኩም ንዘሎ ዓዛብ ክትፈትሕሉ ኣብ ዘኽእለኩም ስሙር ርድኢት ክትበጽሑን፣ እቶም ሎሚ ቀትሪ ክጻብኡኹም ተኣኪቦም ዝመጹ ነበርቲ ኣብ ኣጋ ምሸት እውን ክምለሱ ምዃኖም የፈራርሁ ብምህላዎም ከኣ፣ ከጋጥሙኹም ንዝኽእሉ በደላት ንምብዳህ ብኣንክሮ ክትሰርሑን እንዳጸዋዕና፣ ጸዋዒ ኣውያኹም ንማሕበረሰብ ዓለም ብመንገዲ እተን ጉዳይኩም ብቐረባ ክከታተላን ውሕስነትኩም ዝህንጠያን ዘለዋ ማዕከናት ዜና ንለውጢ ከተስምዑ በቲ ሓደ፣ ንዘጋጥመኩም ዘሎ እዋናዊ ተጻብኦታት ኣብ ምግታእ ጥንቃቄታት ከተርእዩ ኸኣ በቲ ካልእ ኣትሪርና ንምሕጸነኩም። ሓደራ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም፣ ሶሉስ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ሎሚ ሰንበት 28 ታሕሳስ 2014 ዓመተ ምህረት እዩ። ብምኽንያት ሓድሽ ዓመት ምስ ኣቦ ወንበር EYSC ማለት ኤርትራውያን መንእሰያት ለውጢ ብጻይ ዮናስ ሓጎስ ቃለ መጠይቕ ሒዝናልኩም ቀሪብና ኣለና። ናብቲ ቃለ መጠይቕ ወስደኩም። ብጻይ ዮናስ ሓጎስ፣ ብመጀመርታ ብምኽንያት ሓድሽ ዓመት 2015 ዓመተ ምህረት ንህዝቢ ኤርትራ ብሓፈሻ፣ ንደንበ ደለይቲ ፍትሒ ድማ ብፍላይ መልእኽቲ ከተመሓላልፍ ዕድል ክበካ። ሕራይ፣ ብመጀመርታ ነዚ ዕድል ስለ ዝሃብካኒ ብሽመይን ብሽም ኩሎም ኣባላት EYSን ከመስግነካ እፈቱ። ንመላእ ህዝቢ ኤርትራ ድማ ኣብዚ 2014 ዓመተ ምህረት ንውድኣሉ ዘለና፣ ናብ 2015 ከኣ ንሰጋገረሉ ዘለና ግዜ፣ ዝመጽእ ዘሎ ዓመት፣ ዓመት ሰላም፣ ዓመት ፍቕሪ፣ ዓመት ሰሓቕ፣ ዓመት ራህዋ፣ ዓመት ምትእኽኻብ፣ ዓመት ኩሉ ወጽዓታት ህዝቢ ኤርትራ ተወዲኡ፣ ሓጎስን ፍትሕን ዲሞክራስን ዝዓሰሎ ዓመት ክኾነልካ ይምነ። የቐንየለይ። ኣብዚ እዋን እዚ ደንበ ተቃውሞ ኣብ ከመይ ኩነታት ኣሎ ትብል? ከምኡ እውን ብመንጽር ደንበ ተቃውሞ ኣበርክቶ EYSC ከመይ ትግምግሞ? እወ፣ ደንበ ተቃውሞ ኣብ ዝሓለፈ ግዜያት፣ ዝሓለፈ 20 ዓመታት ናጽነት ካብ ዝኸውን ኢልና ዋላ እንተተዛሪብና፣ ብዙሕ ሓርጎጽጎጽ ነይሩ። ኣቐዲሞም እዚ ስርዓት እዚ ንህዝቢ ኤርትራ ዘየረባብሕ ስርዓት ከም ዝኾነ፣ ዓማጺ ምዃኑ፣ ዲክታተር ምዃኑ ኣቐዲሞም ዝፈልጡ ኣቦታትናን ኣያታትናን ነይሮም። ንነዊሕ ግዜ ከኣ ፈኸም እንዳበሉ ነዚ ቃልሲ ካብ ሓደ መድረኽ ናብ ሓደ፣ ካብቲ ሓደ ድማ ናብቲ ሓደ እንዳሰጋገርዎ ጸኒሖም። ብሕልፊ ኣብዚ ዝሓለፈ 3 ዓመት ኢልና ክንዛረብ ንኽእል፣ ግን ካብ 2011 ስጋብ 2014 ኣብ ዘሎ ግዜ ናይ ብሓቂ ኩሉ መንእሰይ ኣብ ውሽጢ ዓዲ ዘሎ ይኹን ዋላ ኣብ ደገ፣ እዚ ስርዓት እዚ ንህዝቢ ኤርትራ ዘርብሕ ስርዓት ከም ዘይኮነ ፈሊጡ፣ ኣሚኑ፣ ነቲ ቃልሲ ዝኽእሎ ክገብር ዝተጸንበረሉ፣ ተሳታፍነት ደቂ ኣንስትዮ፣ ተሳታፍነት መንእሰያት ናይ ብሓቂ ኣብ ጽቡቕ ደረጃ በጺሑ ኣሎ ኢልና ክንዛረብ ንኽእል። ልክዕ እዩ፣ ሓደ ሓደ ጸገማት ክህልዎ ይኽእል ይኸውን፣ ምስ ግዜ ዝፍታሕ እዩ። እቲ ተመክሮ ዘይምህላው፣ እቲ ውሽጢ ዓዲ ብሕልፊ ዝነበረ መንእሰይ ከኣ ቁሩብ ተዓፊኑ ኣብ ኣከያይዳ፣ ኣመራርሓ፣ ኣብ ኣተኣላልያ ዲክታተር እንታይ ዓይነት ኣገባብ ክጥቀም ከም ዘለዎ፣ ሓይልኻ ኣወሃሂድካ ዕላማኻ ንምህራም እንታይ ክትገብር ከም ዘለካ ምናልባት ጉድለታት ይህሉ ኸውን፣ ኣብ ቀጻሊ ኸኣ ክመሓየሽ እዩ ዝብል እምነት ኣለኒ። ግን ብሓፈሽኡ ኣብ ደሓን ኩነታት ኣሎ ኢለ ክግምግም ይመርጽ። EYSC ኩልና ከም እንፈልጦ ክንደይ መሰናኽላት ብትብዓት ዝሰገረ ማሕበር እዩ። ድሕሪ እቲ ኩሉ ዝሓለፈ ጸገማት፣ EYSC ከም ራእይ፣ ሓይሉ ዶ ትብል? ነዚኸ ብኸመይ ከተረጋግጾ ይከኣል? እወ፣ ልክዕ እዩ። EYS ካብ ዝምስረት ኣብ 2012 ኣብ ዋሽንግተን ዲሲ ኣብ ዓብዪ ዋዕላ ተኻይዱ። ኣብቲ ዋዕላ ድማ ኣብ ቤይ ኤርያ፣ ኣብ ካሊፎርኒያ፣ ኣብ ካናዳ፣ ኣብ ሎስ ኣንጀለስ፣ ከምኡውን ኣብ ካልእ ዓለማት ዘለዉ ማሕበራት ብሓደ ሰሚሮም ነቲ ስምረት መንእሰያት ኤርትራውያን ንለውጢ ወይ ድማ EYSC ከም ማሕበር ተመስሪታ፣ ኣባላት ቦርዳ መሪጻ ከኣ ትኸይድ ነይራ። ካብኡ ንቕድሚት ኣብ ዝሰጎምናሉ ግዜ ናይ ብሓቂ ዓቢ መሰናኽል፣ ዓቢ ፈተነ ኣጋጢሙና ነይሩ እዩ። ከም ዝኾነ ኤርትራዊ ድማ ነቲ መሰናኽል ብትብዓት፣ ብሓቦ፣ ናይ ብሓቂ ብፍቕሪ፣ ካብ ራእይኻ ነቕ ከይበልካ ነቲ ሒዝካዮ ዘለኻ ዕላማ ሸትኡ ንምውቃዕ ፈታኒ ዝኾነ መድረኽ ብጽንዓት ሓሊፋ EYSC። ኣብዚ ሰዓት እዚ ናይ ብሓቂ ነቲ ሽግር ኤርትራ ፍታሕ ብኤርትራውያን ወይ ድማ ለውጢ ካብ ውሽጢ ዓዲ እዩ ክመጽእ ዝኽእል። ናይ ግዳማዊ ሓይሊ ሓገዝ ካብ ሓገዝ ወጻኢ ነቲ ጉዳይና ንሕና ዘወርቲ ኣለይቲ ናይቲ ጉዳይና ግን ባዕልና ኢና ክንከውን ዘለና። እቲ ጎነጻዊ ኣገባብ ዘይጎነጻዊ ዝብል እውን ናይ ብሓቂ ኣብ ውሽጢ ዓዲ እኹል ሰራዊት ኣሎ። ሓይልታት ምክልኻል ኤርትራ ድማ ኣካል ናይቲ ለውጢ ንምግባሩ ዝዓለመ ስራሓት ክንሰርሕ ኢና ኢሉ ተበገሰ ማሕበር እንድዩ። እቲ መጀመርያ ከምቲ ዘጋጠሞ መሰናኽል ናይ ብሓቂ ከም ዝበልክዎ ፈታኒ እዩ ነይሩ። ሕጂ ግን ነዚ ኣተሓሳስባ እዚ ብዙሓት ማሕበራት ይኹኑ ውልቀ ሰባት፣ ተቓለስቲ ኣካላት ነዚ ኣተሓሳስባ እዚ ርዒመናሉስ ይስዕብኦ ኣለዋ። ስለዚ EYSC ከም ማሕበር ጥራሕ ዘይኮነስ ከም ኣተሓሳስባ ከም ራእይ ከማን ሽትኡ ንምውቃዕ ኣብ ዝኽእለሉ ደረጃ በጺሑ፣ ኣብ ዘተኣማምን ብክልተ እግሩ ጠጠው ኣብ ዝብለሉ ደረጃ በጺሑ ኣሎ ኢልና ክንዛረብ ንኽእል ኢና። ሕራይ ብጻይ ዮናስ፣ EYSC ኣብ ዝሓለፈት ዓመት ካብ ዘሰላሰሎም ኣገደስቲ ስራሓት እንታይ ክጥቀሱ ይከኣል? ኣብዚ ሎሚ ዓመት ካብ ድኽመትና ተማሂርና ካብኡ ንላዕሊ ንምስራሕ እንታይ ናይ ሓጺርን ነዊሕን ዝጠመተ መደባት ኣሎ? EYSC ኣብ ዝሓለፈ ዓመት ጥራሕ ዘይኮነስ ካብ ዝብገስ ኣትሒዙ እውን ርሑቕ ኣይኮነን፣ 2 ዓመት ናይ ብሓቂ ብዙሕ ዕማማት ኣሰላሲሉ እዩ፣ ብዙሓት ካምፔናት ኣካይዱ እዩ። ካብ ዝኾነ ይኹን ግዳማዊ ሓይሊ ጣልቃ ዘይብሉ ብባዕሉ ብህዝቢ ተበጊሱ ብህዝቢ ዝተመወለ ኮንፈረንስ ኣብ ዋሽንግተን ዲሲ ኣካይዱ። ህዝብና መግቢ እምበር ጠበንጃ ኣየድልዮን እዩ ዝብል ካምፔን ገይሩ። ኩላህና ዓዋተ ኢና ዝብል ካምፔን ገይሩ። ኣብ ኦሎምፒክስ ኤርትራ ቪቫ ኤርትራ ዳውን ዳውን ህግደፍ ዝብል ዓብዪ ጭርሖ ሒዙ ንዓለም ብዛዕባ ስርዓት ኢሳያስ ዘሎ ዓመፅ ኣብ ኤርትራ ኣቃሊሑ። 21 ጥሪ ወዲ ዓሊ ኣብ ፎርቶ ኣብ ዝደየበሉ ግዜ ኩላህና ወዲ ዓሊ ኢና ብዘስምዕ ወይ ከዓ ንወዲ ዓሊ ስጉምቲ ንድግፎ ኢና ብዘስምዕ ከዓ ኤምባሲታት ህግደፍ ንክውረር ብተበግሶ ናይ መንእሰያት EYSን ካልኦት ማሕበራትን ኤምባሲታት ናይ ህግደፍ ተወሪሩ። ካብኡ ሕልፍ ኢለ ብግሊኡ ኣይዝክሮ ንኸውን ግን እምበኣር ሽግር ኤርትራ ፍታሕ ብኤርትራውያን ዝብል ኣተሓሳስባ EYSC ጥራሕ ዘይኮነስ ብዙሓት ማሕበራት እውን ክዓስልኦ፣ ብዙሓት ውልቀ ሰባት እውን ኣብኡ ዓሲለን ክሰርሓ መታን ብዝብል ኣተሓሳስባ ኣብ ቦሎኛ 2013 ዓብዪ ዋዕላ ኣካይዱ። ማሕበራት ሽዑ ከባቢ ሓሙሽተ ሽዱሽተ ዝኾና ማሕበራት ተሳቲፈንኦ ደጊፈንኦ ነይረን። ከምኡ መቐጸልታ ናቱ ድማ ኣብ 2014 ሽግር ኤርትራ ፍታሕ ብኤርትራውያን ብዝብል ኣተሓሳስባ ወይ ቴማ ንኻልኣይ ግዜ ኣብ ቦሎኛ 2014 ዓቢ ዋዕላ ኣካይዱ። ኣብኡ ድማ ልዕሊ 12 13 ዝኾና ማሕበራት ነዚ ኣተሓሳስባ ደጊፈን ነቲ ዋዕላ ተሳተፍቲ ኮይነን፣ ሸውዓተ ሓይሊ ዕማም ወይ ከዓ ታስክ ፎርስስ ኣቑመን ወፂአን። ስለዚ ገሊኡ ንፅብፅቦ ምናልባት ግዜ እውን ብልዕ ከየብለልካ ግን ዓበይቲ ዕማማት ኣሰላሲሉ እዩ ኢለ ግምት። ምናልባት ዘይጠቐስኮ እንተሊኻ ኣብ ዝቕፅል ክንምለሶ። ሕራይ ናብ ቀጻሊት ሕቶ ክወስደካ። ኩልና ከም ዝተዓዘብናዮ EYSC ኣብ እዋን ቦሎኛ ናይ መሪሕነት ምትኽኻእ ገይሩ። እቲ ምትኽኻእ ሰላማዊ ብጻይነት ዝዓሰሎ ምንባሩ ኩልና ዝተዓዘብናዮ ኮይኑ፣ ንስኻን ካልኦት መንእሰያትን ዝርከብዎ ሓዳስ ፈጻሚ ሽማግለ ተመሪጻ ኣላ። ነዚ ኣብ ግምት እቲኻ ብዛዕባ እቲ ዝጸንሐን እዚ ሓድሽ ተተኪኡ ዘሎን መሪሕነት እንታይ ትብል? እወ፣ ልክዕ እዩ። ኣብ ቦሎኛ 2014 ኣብ ዝኸድናሉ ግዜ EYSC ምስቶም ኣብኡ ዝነበሩ፣ ኣብቲ ቦሎኛ 2014 ዝተሳተፉ መንእሰያት ኣባላቱ ተኣኻኺቡ ሓድሽ ናይ መሪሕነት ምርጫ ገይሩ። ኣብ ዝሓለፈ ከም ዝበልክዎ 2 ዓመት ካብ ዋሽንግተን ዲሲ ካብኡን ኣቐድም ኣቢልካ እቲ ሓሳባት ክብገስ ከሎ ጀሚርካ ስጋብ ሕጂ ቦሎኛ 2014 ናይ ብሓቂ ተባዓት ኣለይቲ፣ ኣብነታውያን ክኾኑ ዝኽእሉ መራሕቲ ናብዚ ብፂሖም። ካብኦም ሓደ እኳ ንስኻ ኢኻ ሰለሙን፣ ግን ኣቦ መንበርና ዳንኤል ገብረ ሚካኤል፣ ምክትል ኣቦ መንበር ከዓ ሰለሙን ኣሰፋ ኮይንኩም ስጋብ 2014 ቦሎኛ ንኸይድ ኣፅኒሕኩምና። ኣብኡ ናይ ብሓቂ ሕውነታዊ፣ ፍቕሪ ዝመልኦ፣ ናይ ብሓቂ ኣብነታዊ ክኸውን ዝኽእል ብብዙሓት ሰባት ድማ ዝተመስከረሉ ፅቡቕ ስርዓቱ ዝሓለወ ምርጫ ጌርና። ኣብቲ ምርጫ ንዓይ ከም ኣቦ መንበር ንዶክተር ሓርነት ምኹረፅን ወይ ድማ በቲ ናይ ፌስቡክ ሽማ ሚርያም ሰፕተምበር ምክትል ኣቦ መንበር፣ ሰናይ ፍስሓ ፅን ካብ ሆላንድ፣ ናይ ሜድያ ዳይሬክተርና፣ ዮናስ ገብረ ማርያም ድማ ኤክሴኪቲቭ ናይ ፋይናንስ ቲም መራሒ ኮይኑ፣ እቶም ኤክሴኪቲቭስ ኣርባዕተ ኮይንና ተመሪፅና ኣለና። ስለዚ ናይ ብሓቂ እታ ክብላ ዝኽእል ከምቶም ቅድሜና ዝነበርኩም መራሕቲ ናይ EYSC፣ ነዛ EYSC ካብኡ ብዝሓሸ ንክንመርሓ፣ ካብኡ ብዝሓሸ ንቅድሚት ንክንስጉም ምሳኻትኩም ተሓጋጊዝና፣ ዓብዪ ተስፋ እዩ ዘለኒ፣ እንተኽኢልናዮ ማለት እዩ። ኣይንሓመቕን ድማ ንኸውን። ከምቲ ኩሉ ግዜ ኣባላት EYSC ደገፎም ከም ዘይፍለየና ድማ ሙሉእ ምትእምማን ኣለና። የቐንየለይ። ኣብዚ እዋን ሓቢርካ ምስራሕ ኣገዳስነቱ ዓዚዙሉ ኣብ ዘሎ እዋን፣ እዚ ሓድሽ መሪሕነት እንታይ ተራን ኣበርክቶን ክገብር ተዳልዩ ኣሎ ንዝብል ሕቶ ከመይ ትምልሶ? እወ፣ ናይ ብሓቂ ኣብ እዚ ዘሎ ስርዓት ብጣዕሚ ኮምፕሊኬትድ ዝኾነ ስርዓት እዩ። ሰራውሩ ኣብ ብዙሕ ሃገራት ናይ ዓለም ዋላ እውን ኣብቲ ደንበ ተቃውሞ ኣስሊኹ ክበታትነና፣ ፋሕ ከብለና ቀጻሊ ጻዕርታት እዩ ዘካይድ። ስለዚ ብተናጸል ትገብሮ መጥቃዕቲ ኣብ ልዕሊ ስርዓት ገለ ገለ ውፅኢታት ተምፅእ ኸውን። ከምቲ ዝድለ ናይ ብሓቂ ነቲ ስርዓት ግን ዳሜጅ ክገብሮ ወይ ነቲ ስርዓት ካብቲ ዘለዎ ቦታ ነቕነቕ ንኸብሎ ቁሩብ ግዜ ክወስድ ይኽእል እዩ። ስለዚ ኩሉ ሻዕ ካብ ብተናጸል ብሕልፊ ብሕልፊ ሓደ ዓይነት ኣተሓሳስባ እንተሊካ፣ ሓደ ዓይነት ስትራቴጂ ትጥቀም እንተሊካ፣ እሞ ከዓ ዘለካ ሪሶርስስ ኣብ በበይኑ ማሕበራት ኮይንካ ብተናጸል ስኢልካ ብድግምጋማት ግዜኻ ካብ ምጥፋእ፣ ዘለካ ሓይሊ ኣኻኺብካ፣ ዘለካ ሪሶርስስ ኣኻኺብካ ብሓደ ክተድምዕ ዘይትኽእለሉ ኣብነት ዘሎ ኣይመስለንን። በዚ መሰረት ሓድሽ መሪሕነት EYSC ጥራሕ እኳ ኢለ ክዛረብ ኣይደፍርን። በርከ ኣቐዲምና እውን ንሰርሓሉ ዝነበርና ስለ ዝኾነ፣ ከምቲ ቀዲመ ጥቕስ ዘበልክዎ፣ እቲ ቦሎኛ 2013፣ ቦሎኛ 2014 እውን ነዚ ስራሕ እዚ ክትሰላስል ከምኡ ዓይነት ኣተሓሳስባ ስለ ዘንቀደት፣ እቲ ሓደ ዓይነት ስትራቴጂ ዘለዎ፣ እቲ ብውሽጢ ዓዲ ለውጢ ክመጽእ ኣለዎ ኢሉ ዝኣምን ሓይሊ፣ እቲ ንሓይልታት ምክልኻል ኤርትራ ናይ ብሓቂ ኣካል ናይቲ ለውጢ ንምግባሩ ዝዓለመ ስራሕ ዝሰርሕ ኣተሓሳስባ ዘለዎ ማለት እዩ። ብሓፈሽኡ እቲ ሽግር ኤርትራ ፍታሕ ብኤርትራውያን ኣብ ዝብል ስነ ሓሳብ ርዒሙ ክሰርሕ ዝኽእል ሓይልታት ሲ ብሓንሳብ ተኣኪበን ኣድማዒ ስራሕ ንክሰርሓ ዝከኣሎ EYSC ካብ ቅድም ስጋብ ሕጂ ይሰርሓሉ ኣሎ። ስለዚ እዚ ሓድሽ መሪሕነት ነቲ ዝነበረ መቐጸልታ እዩ ክገብር ማለት እዩ። ግን ናይ ብሓቂ ምስተን ዓበይቲ ማሕበራት ከም በዓል EMDHR፣ ቅድሚ ነዊሕ ዓመታት ኣብ ሳውት ኣፍሪካ ተመስረቱ፣ ከም በዓል EMC ኣብ ኣውሮፓ ቤዝ ኮይኖም ዝገብሩ ዘለዉ፣ ከምኡውን ኤሪትሪያን ፎር ኣክሽን እንዳበልና ብዙሓት ክንጠቅስ ንኽእል ኢና። ማሕበራት፣ ውልቀ ሰባት እውን ከምኡ ናይ ግድን ኣባላት EYSC ዘይኮኑስ ኣብ በብቲ ዘለዎ ዞባታት ከከምቲ ዝጥዕሞም ገይሮም ዝቃለሱ ግን ኣብቲ ኣተሓሳስባ እቲ ርዒሞም ዝሰርሑ ዘለዉ ነዚ ደንበ እዚ ንምሕያል ዝከኣላ ትሰርሕ ኣላ EYSC ከም ማሕበር። ስለዚ ሓድሽ መሪሕነት ጥራሕ ዘይኮነስ ኣባላት EYSCን ኩሉ ምሳና ኣብ ጎንና ኮይኑ ክድግፈና ተሰሊፉ ዘሎ ኣካል ነዚ ከሰላስል ድልው እዩ። ብቐጻሊ እውን ክንሰርሓሉ ኢና ማለት እዩ። ካብኡ ሕልፍ ብዝበለ እዚ ደንበ እዚ ጥራሕ ዘይኮነ ወይ እዚ ከምዚ ዓይነት ኣተሓሳስባ ዘለዎ ጥራሕ ዘይኮነስ በርከ ጽባሕ ንጎታ ኤርትራ ትበሃል ሃገር ኩላህና ብሓንሳብ ተኣኻኺብና፣ ተፋቒርና፣ ተሓቋቒፍና ንነብራ ሃገር እያ። ምናልባት ካልኦት ኣሕዋትና ጎነጻዊ ኣገባብ ወይ ኣብ ኢትዮጵያ ቤዝ ጌርና ብኻልእ ስትራቴጂ ኢና ንቃለስ ዝብሉ እውን ይህልዉ ይኾኑ። ንሕና ኣብቲ ናቶም ኣተሓሳስባ ኣቲና ከምዝን ከምትን ኣይንብልን። ምናልባት ናህና ካልእ ስትራቴጂ ይህልወና፣ ግን ብሓባር ንሰርሓሉ ካልእ ስራሓት ብዙሕ ኣሎ። ብጀካዚ ኣብቲ ከባቢና ኣብ ሎካል ደረጃ ኣብ ኤምባሲታት ናይ ህግደፍ ኣብ ብዙሕ ካምፔናት ናይ ህግደፍ ንገብሮ ተሓቋቒፍና ኢድን ጓንትን ኮይና ብሓንሳብ ንሰርሓሉ ብዙሕ ስራሓት ኣሎ። ካብቲ ዝፈላልየና እቲ ዘቀራርበና ስለ ዝበዝሕ። ስለዚ ነዚ እውን ንምብፅሑ ምስዚኦም ኣካላት እዚኦም እውን ተቐራሪብካ ኣብቲ ዘቃድወና ወይ ደሰማምዓና ስነ ሓሳባትን ስራሓትን ብሓንሳብ ክንሰርሕ ድልዋት ኢና። ንዕኡ ድማ ሪች ኣውት ኣብ ምግባር ወይ ምስቶም ኣሕዋትና ኣብ ምዝታይን ኣብ ምዝርራብን ኣብ መደብ ተታሒዙ EYSC ክትሰርሓሉ እያ። ስለዚ ተስፋ ገብር ኣብ ዝሓፀረ ግዜ እተን ሓደ ዓይነት ስትራቴጂ ዘለዎን ኩለን ብሓንሳብ ኣብ ሓደ ደንበ ተሓቂፈን ምስቶም ካልኦት ኣሕዋቱን ዋላ እውን ስጋብቲ ዝደቀቐ ስራሓት ብሓንሳብ ንሰርሓሉ መገድታት ክንፈጥር ተስፋ ይገብር። በዚ መገዲ እዚ እንተኸይድና ድማ ከም ንዕወት ጥርጥር የብለይን። እቲ ንEYSC ምስ ሓደ ሓደ ተቃወምቲ ሓይልታት ዘየሰማምዖ ሽግር ኤርትራ ፍታሕ ብኤርትራውያን ዝብል መሪሕ መትከል ኣብ ከመይ ኩነታት ኣሎ? ኣገዳስነቱ ዓዚዙ ወይ እንዳጎልሐ መጺኡ ዶ ትብል ዋላስ በንጻሩ? እወ፣ እዚኣ እኳ ናይ ብሓቂ ከምዚ ዓባይ መዘራረቢት ኣርእስቲ ኮይና ነዊሕ ግዜ ከይዳ እያ። EYSC ካብታ መጀመርያ ክምስረት ከሎ ትሒዙ ከምቲ ቀዲመ ጠቐስ ኣቢለ ዝነበርኩ ሽግር ኤርትራ ፍታሕ ብኤርትራውያን ወይ ከዓ Eritrean Solutions for Eritrean Problems ዝብል መሪሕ ቴማ ገይሩ ምስ ተበገሰ ዓቢ ተጻብኦ እዩ ኣጋጢምዎ። ገለ ብፍላጥ ገለ ድማ ብዘይፍላጥ። እቲ ካልእ ሽግሩ ክፈትሕ ኤርትራውነቱ ገዲፉ ንኻልእ ዜጋ ረኪብዎ ወይ ንምባሉን ዝዓለመት ኣይኮነትን። እንታይ ደኣ ሽግር ኣለና፣ ሽግርና ክነለሊ መጀመርያ ናህና ስራሕ እዩ። ነዚ ሽግር እዚ ንኽንፈትሕ መሪሕ ተራ ክንጻወት ዝግባኣና ኣካላት ድማ ንሕና ኢና። ዘወርቲ ናይቲ ጉዳይና ድማ ባዕልና ክንከውን ኣለና። ኣብ ንገብሮ ጉዳያት፣ ኣብ ንገብሮ ምትእኽኻብ፣ ኣብ ንገብሮ ስትራቴጂ ምናልባት ምኽርታትን ሓገዝን ዘድልየና እንተኾይኑ ባዕልና ሪች ኣውት ጌርና ሓገዝና ንሓትት፣ ሕጂ እውን ጸገም የብልናን። ግን ዘወርቲ ናይ ጉዳይና ባዕልና ክንከውን ኣለና ዝብል ኣተሓሳስባ ሒዝና ምስ ነቐልና ከምቲ ዝበልካዮ ቁሩብ ተጻብኦ ኣጋጢሞ ነይሩ። ሕጂ ኣብ 2 ዓመት፣ 2 ዓመትን ገለን ኣሕሊፍና ኣብዚ ደረጃ እዚ ኮይና ክንዛረብ ከለና ግን ናይ ብሓቂ እቲ ኣተሓሳስባ እቲ ካብቶም ቀደም ተጓነጽቲ ናይቲ ስነ ሓሳብ ዝነበሩ ከይተረፈ ናይ ብሓቂ እዚ ኣተሓሳስባ እዚ ጥራሕ ንቕድሚት ከም ዘሰጉም፣ ሽግርና ባዕልና ክንፈትሕ ትብል ሓሳብ እንታይ ንምባል ዝዓለመት ምዃና ሕጂ ጸገማት ምስ ኣጋጠሞም ይዓስልዎ ኣለዉ። ስለዚ ሽግር ኤርትራ ፍታሕ ብኤርትራውያን፣ ኣሚን፣ ናይ ግድን ብኣና እኳ ተጀሚሩ ይብልን ካብ ቀደም ናይ ኣቦታትና ናይ ኣቦሓጎታትና ዝነበረ ቴማ ናቱ መቐጸልታ እዩ። እቲ ስነ ሓሳብ ድማ ጠጢዑ ዓብዩ ናይ ብሓቂ መሰረት እምነ ኩርናዕ ናይቲ ቃልስና ከም ዝኸውን ድማ ጥርጥር የብለይን። ፐርከ ካብቲ ክምስረት ከሎ ወይ ኣብዚ ክንጅምሮ ከለና ኢና EYSC ከም ዝበልኩኻ ዝነበሮ ተጻብኦ ብዙሓት ሰባት ኣብቲ ኣተሓሳስባ እቲ ሕጂ እንዳረዓሙ፣ እንዳረዓሙ፣ እንዳተሓወስዎ፣ እንዳተጸንበርዎ በቲ ኣተሓሳስባን በቲ ስነ ሓሳብን ምቅላስ ንቕድሚት ከም ዝወስደና ኣሚኖምሉ ይስዕብዎ ኣለዉ። ስለዚ ኣብ ቀጻሊ ካብዚ እንዳዓበየ፣ እንዳዓበየ፣ እንዳዓበየ ከም ዝኸይድ ዝኾነ ይኹን ጥርጥር የብለይን። ስለዚ ነቲ ሕቶኻ ክምልስ ተኾይነስ ናይ ብሓቂ ደልዲላ ዓብያ እታ ኣተሓሳስባ እቲ መሰረታዊት እምነ ኩርናዕ ኮይና ኣላ ኢለ ክዛረብ እደፍር። የቐንየለይ። EYSC ለውጢ ካብ ውሽጢ እዩ ዝመጽእ ኢሉ ዝኣምን ማሕበር ከም ምዃኑ መጠን፣ ምስ ናይ ውሽጢ ዓዲ ዘለዉ ናይ ለውጢ ሓይልታት ዘሎ ርክባት ከመይ ትግምግሞ ወይ ከመይ ክንግምግሞ ንኽእል? እወ፣ ልክዕ እዩ። EYSC ለውጢ ካብ ውሽጢ ዓዲ እዩ ዝመጽእ ኢሉ ክዛረብ ከሎ፣ ዋእ፣ እሞ ኣብ ውሽጢ ዓዲ ኸ ዘለኩም ኔትወርክ ወይ ምትእስሳር ምስቲ ናይ ውሽጢ ዓዲ ሓይልታት ሲ ከመይ ይመስል ዝብል ሕቶ ክትምልስ ናይ ብሓቂ ኣገዳሲት እያ ማለት እዩ። ስለዚ ንPR ወይ ንሓደ ሓደ ናይ ሜድያ ሃልኪ ጥራሕ ደይኮነስ፣ ናይ ብሓቂ ከምቲ ዝግባእ እኳ ሓያል ኔትወርክ፣ ሓያል ኣባላትን ኣለዎ ኢልና ተቢዕና እንተዘይተዛረብና፣ ናይ ብሓቂ ብዓቕሙ መንእሰያት፣ ተምሃሮ፣ ኣባላት ሰራዊት ብቐጻሊ ርክባት ይገብር እዩ፣ ሓበሬታታት ይለዋወጥ እዩ። ግን ሓንሳብ ሓንሳብ እቲ ኣዝዩ ጸገም ኮይኑ ዘሎ ኣብ ውሽጢ ዓዲ ዘሎ ናይ ስለያዊ ሓይሊ ናይቲ ስርዓት ኣዝዩ ከቢድ ዝተራቐቐ ብምዃኑ ብዙሓት ሰባት ህይወቶም ኣብ ሓደጋ ንኸይኣቱ ድማ ኣዚኻ ጥንቃቐ ክትገብር ኣለካ። ብዘይ ቃል ዓለም ከዓ ንሕና እውን ከም ኣባላት EYSC ነቲ ኣብ ውሽጢ ዓዲ ክብገስ ዝኽእል ዝኾነ ይኹን ናይ ለውጢ ሓይሊ ሓገዝ ኣብ ምሃብ መሽረፈት እንተበልናያ ደኣ ብዙሕ ሰብ ከምዚ ተኣሽሙ ስለ ዝኾነ እምበር ንሕና ነንበድብዶ ኣብ ዓለም ከም ዝቃላሕ እንገብር ሓሳባት ድማ ነካፍል እምበር ንሕና ኣብዚ ኮይንና ብዙሓት ሰባት ኣብ ውሽጢ ዓዲ ዘለዎ ከዓ ከምዚ ግበሩ ኢልና እውን ትእዛዝ ክነመሓላልፍ ዓቕምታት የብልናን። ግን ናይ ብሓቂ ምሳና ቀጻሊ ኮሚኒኬት ትገብሩ፣ ከምዝን ከምዝን ክንገብር፣ ከምዝን ከምዝን ሓሳባት ኣለና፣ ከምዚ ድማ ሓገዛት ካባኹም ንደሊ፣ ከምዚ ድማ ንገብር ኣለና፣ ከምዚ ድማ እናበሉ ነቲ ንሕና ዘምጻናዮ ካምፔናት ድማ ኣብ ውሽጢ ዓዲ ዝዝርግሑ፣ ኣብ ተምሃሮ ዘስርጹ፣ ኣብ ቤት ጽሕፈታት ናይ መንግስቲ፣ ኣብ ኣካላት ናይ ሰራዊት ኣሎ። ልዕሊ ኩሉ ድማ እዛ ሬድዮ EYSC ቀጻሊ ሰንበት ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ ማለት እዩ፣ መልእኽትታታ ናብ ውሽጢ ዓዲ ትሰድድ እያ። ስለዚ ኢንዳይሬክትሊ ምስ ውሽጢ ዓዲ ዘሎ ሓይሊ ብቐጻሊ ትራኸብ ኣላ። መልእኽትታታ ድማ በዚ ሬድዮ ጌራ ተመሓላልፍ ኣላ ማለት እዩ። ብጀካ እቲ ብውልቀ ሰባትን ብሓደ ሓደ ናይ ውሽጢ ኣባላትናን እንገብሮ ርክባት ምስ ዝተወሰኑ ሰባት ማለት እዩ። ስለዚ እቲ ሜድያ እቲ ዝዓበየ ስራሕ ክኸውን፣ እቲ ዝዓበየ ኔትወርክ ናብ ውሽጢ ዓዲ ክኸውን ድማ እቲ ተመራጺ እዩ ማለት እዩ። ንሴፍቲ ናይ ሕብረተሰብ፣ ንሕብረተሰብ ኣብ ምንቃሕ፣ ንሕብረተሰብ ኣተሓሳስባታት ኣብ ምስራጽ ኣብኡ ኣተኲርና ነዊሕ እንተሰሪሕና ናይ ብሓቂ እዚ ስርዓት እዚ ካብ ውሑዳት ውልቀ ሰባት ዝሓልፍ ሓይሊ እውን የብሉን። ብዘይ ቃል ዓለም እቲ ዝበዝሐ ኣካል ሕብረተሰብና ሰራዊት ይኹን ተምሃሮ ይኹን ዋላ ሓረስቶት ናይ ብሓቂ ተወጻዕቲ፣ ተጎዳእቲ ናይቲ ስርዓት እምበር ዋላ ሓንቲ ረብሓ ዘለዎም ስለ ዘይኮኑ ንኹሎም ኣባላት ናይቲ ለውጢ ክትገብሮም እቲ ዝቐለለ ብሜድያን ብኻልእን ንውሽጢ ዓዲ ክትበጽሖ ክትክእል ከለኻ እዩ ማለት እዩ። ስለዚ ከምዚ ኢለ እንተመለስኳ ትቐልል መስለኒ። የቐንየለይ። ስርዓት ህግደፍ ኣብ ከመይ ኩነታት ኣሎ ንዝብል ሕቶ እንታይ ሓፈሻዊ ገምጋም ትህበሉ? ዕድመ ስልጣን ስርዓት ኢሳያስ ክነውሕ ተኽእሎታት ኣሎ ዶ ትብል? ስርዓት ኢሳያስ ናይ ብሓቂ ኣብቲ ናይ መጨረሻ ዝቦኽቦኸሉ ዕድመ ስልጣኑ እዩ ዘሎ ኢለ ብትብዓት ክዛረብ እደፍር። ብፍርሒ፣ ብራዕዲ፣ ዘይምትእምማን ኣብ መንጎ ሕብረተሰብ ኣብ ምፍጣር ነዊሕ ግዜ ተጻዊቱ እዩ። ሕጂ እተን ተጻወተለን ካርድታት ኩለን ዳርጋ ወዲእወን እዩ ክብል ይኽእል። ህዝቢ ነቒሑ እዩ። መንእሰያት ነቒሖም እዮም። ሕጂ ኣዝዩ ውሑድ ናይ ብሓቂ ናይ ውልቃዊ ረብሕኡ ወይ ጠቕሙ ወይ ንውሽጢ ዓዲ ክመላለስ ዝደሊ እቲ ብደገ ዘሎ ማለት እዩ እምበር ኣብ ውሽጢ ዓዲ እኳ ነቲ ስርዓት ደገፍ ኣለዎ ኢለ ክዛረብ ዋላ ሓንቲ ንዑ ክድግፈለይ ዝኽእል ሓሳብ እውን የብለይን። ኣብ ደገ ምናልባት ውሑዳት ደገፍ ህልዎ ኮኑ፣ ንሱ ድማ ናይ ብሓቂ ለውጢ ስለ ዘይደልዩን ኢለ ይኣምንን እየ። ግን ናይ ውልቃዊ ረብሓ ወይ ሓደ ሓደ ሰልፊሽ ቢሄቪየር ስለ ዘሎ ኢለ ጥራሕ እየ ክኣምን ዝኽእል። ካብኡ ተረፈ ግን ስርዓት ደገፉ ኩሉ ካብ ጎኑ ለጊሱ ኣብ ውሑዳት ውልቀ ሰባት ተሓጺሩ፣ ብጥዕናዊ መዳያት ይኹን ብፖለቲካዊ መዳያት ይኹን ካብ ዓለም ተነጺሉ፣ ብጥዕናውን ከም ዝበልኩኻ ኣብ እርጋንን ኣብ ካልእ ሕማማትን ኣብ መስተን ኣብ ብስጭትን ከምኡ እዮም ዘለዉ እቶም መራሕቲ ህግደፍ በብሓደ እውን ክረግፎ ንሪኦም ኣለና። ብዓለም ለኻዊ ተቐባልነቶም ዳርጋ ትሕቲ ባዶ እዩ ኢልና እንተተዛሪብና ምግናን ኣይኮነን። ስለዚ ኣብቲ ናይ መጨረሻ ናይ ጸልማት ወይ ናይ ምውዳቕ ዕድመ እዩ ዘሎ። ንሕና ጥራሕ እቶም ኣብ ደንበ ፍትሒ፣ ኣብ ደንበ ተቃውሞ ወይ ደለይቲ ፍትሒ ዘለና ብሓንሳብ ሓይልታትናን ዓቕምታትናን ኣወሃሂድና ብሕጂ ነቲ ስርዓት ኣብ ምእላይ ጥራሕ ዘይኮነስ ድሕሪ እቲ ስርዓት ምእላይ ንዘሎ ኩነታት ኣብ ግምት ኣእቲና ኣብ ኤርትራ ናይ ብሓቂ ካልእ ሕንፍሽፍሽ ከይፍጠር፣ ካልእ ቁሩብ ተዓዲ ናብ ሶማል ወይ ናብ ካልእ ዘይተደለየ ብኣውራጃ ይኹን፣ ብዓሌት ይኹን፣ ብሃይማኖት ይኹን፣ ብኻልእ ብኻልእ ከምኡ ዓይነት ምፍልላያት ዘሎ ንሱታት ንኸይክሰት ኣቐዲምና ክንዳለወሉ፣ መሰረት ኩሉ ነገር ድማ ፍቕሪ ስለ ዝኾነ፣ ፍቕሪ ክንፈልጥ፣ ይቕረ ምብህሃል ክንፈልጥ፣ ተሓቋቒፍካ ተሓባቢርካ ምስራሕ ክንፈልጥ፣ ንዝሓለፈ ኩሉ ረሲዕኻ ንቕድሚት ሕብረተሰባት፣ ንኣሽቱ ወለዶታት ህዝቢ ኤርትራ ናይ ብሓቂ ኣብነት ኮይንና፣ ካባና እቲ ክነበርክቶ ዝግብኣና ኩሉ ካብ ሪቨንጅን ካብ ካልእ ዘይተደለየ ሕማቕ ናይ ንሕብረተሰብ ዝሃሲ ዓይነት ኣተሓሳስባ ወፂና ንዲሞክራሲ፣ ሓሳባት ናይ ሰብ ኣብ ምቕባል፣ ኣነ ጥራሕ እየ ቅኑዕ፣ ንስኻ ጌገኛ ዘይኮነስ ናትካ እውን ናተይ እውን እንዳተባሃልና ኣብ ምስምማዕ፣ ኣብ ምትሕልላይ ገፁ ዘተኮረ ኣብነታዊ ስራሕ ክንሰርሕ እየ ዝምሕፀን እምበር፣ ናይ ብሓቂ እዚ ስርዓት እዚ ኣብቲ ናይ መጨረሻ ናይ ውድቀት ሰዓቱ ከም ዘሎ ብትብዓት ደፊረ ክዛረብ እኽእል እየ። የቐንየለይ። እሞ ደጊመ እንዳመስገንኩኻ ብጻይ ዮናስ፣ ኣብ መዛዘሚ ንዝኾነ ከተመሓላልፎ እትደሊ ኣቐዲምካ ዘይጠቐስካዮ ጉዳይ እንተሎ ዳግማይ ዕድል ክበካ። ሕራይ፣ የቐንየለይ። ኣብዛ ናይ መጨረሻ ክብላ ዝደሊ ነገር ተልዩ፣ መጀመርያ ነቲ ኣብ ውሽጢ ዓዲ ዘሎ ህዝብና ኣጆኻ፣ ተስፋ ኣሎ፣ 2015 ናይ ብሓቂ ይረኣየኒ፣ ሰብ ካብ ኤርትራ ንደገ ዝስደደሉ ዘይኮነስ፣ ካብ ደገ ናብ ውሽጢ፣ ናብ ኣዲኡ፣ ናብ ኣቦኡ፣ ናብ ኣሕዋቱ መጺኡ ዝተሓቋቐፈሉ ዓመት ከም ዝኸውን፣ ነዚ ክውን ንምግባር ድማ ኣብ ደገን ኣብ ውሽጥን ዘለና ኩልና ብሓደ ተኣሳሲርና፣ ብሓሳብ ኣብ ሓደ ኮይንና፣ ነዚ ስርዓት እዚ ብሓደ ድምጺ ይኣክል ክንብሎ፣ እወ ንፍትሒ፣ እምቢ ንምልኪ ክንብል፣ ኣንጻር እዚ ስርዓት እዚ ብርዒ ዘለዎ ብብርዒ፣ ሓሳብ ዘለዎ ብሓሳብ፣ ድምጺ ዘለዎ ብድምጺ፣ ኩላህና ብሓንሳብ ሆ ኢልና ክንብገስ። በርከ ንመሰሉ ደው ዘይብል ህዝቢ፣ ንመሰሉ ደው ዘይብል ውልቀ ሰብ ይኹን ዝኾነ ይኹን ፍጡር ኩሉ ሻዕ እንዳተሃሰየን እንዳተወጽዐን ስለ ዝነብር፣ ነዚ ወጽዓ ናህና ድማ ካልእ ሰብ ዘይኮነስ ባዕልና ዓው ኢልና ክንድምጸሉን ክንዛረበሉን ክንምክቶን ሓላፍነት ናህና ስለ ዝኾነ፣ ስለ ሓይልታት ምክልኻል ኤርትራ፣ ተመሃሮ፣ ኣዴታት፣ ኣቦታት፣ ኣጆኹም ኣብ ውሽጢ ዓዲ ኮይንኩም ብሓደ ድምጺ ይኣክል ውልቀ ምልኪ ክትብሉ፣ ኣብ መላእ ዓለም ዝርከብ ኤርትራዊ ኣንጻር ውልቀ ምልኪ ይኣክል ክብል ደገፉ ንሓይልታት ምክልኻልን ንህዝቡን ክገልጽ ጻውዒት የቕርብ። ንደንበ ተቓውሞ ወይ ንደንበ ደለይቲ ፍትሒ ብፍላይ ግን ሓንቲ መልእኽቲ ኣለሃኒ። ንሳ ድማ ንሕና ለውጢ ንደሊ ኣካላት ኢና ንብል ኣለና። ለውጢ ክንብል ከለና ስርዓት ኣሊኻ ስርዓት ምትካእ ዘይኮነ፣ ናይ ብሓቂ ዲሞክራሲያዊ ለውጢ ኣብ ኤርትራ ክመጽእ እንተኾይኑ፣ ዲሞክራሲያዊ ባህሊ ክነንግስ፣ ናይ ምትሕቑቓፍ ባህሊ ክነንግስ፣ ናይ ፍቕሪ ባህሊ ክነንግስ፣ ናይ ምንጻል ዘይኮነ፣ ናይ ወገነይ ወገንካ ዘይኮነስ ብሓባር ናይ ምስራሕ። በርከ ኤርትራ ትሽዓተ ብሄራት ዘለዋ፣ ዝተፈላለየ ሃይማኖት ዘለዋ፣ ከም ጂኦግራፊ ኣቀማምጣ እውን በብኣውራጃኣን ዞባታትን በብተፈላለየ ኣቃውማ ዝቖመት እያ። ስለዚ ኤርትራ ሓደ ኮይና ክትከይድ እንተኾይና፣ ኣብ ውሽጢ ኤርትራ ዘሎ ተወላዲ ኤርትራዊ 4 ሚልዮን ይኹን 5 ሚልዮን ኩሉ ማዕረ ተረባሒ ጸጋታት ኤርትራ ክኸውን መሰሉ ስለ ዝኾነ፣ ንዝኾነ ይኹን ሰብ ንሓሳባቱ ይኹን ነረኣእዩ ክንጽል መሰል የብሉን። እንታይ ደኣ ከኽብር። ስለዚ ኣብ ምክብባርን ኣብ ምፍቕቓርን ኣብ ይቕረ ምብህሃልን ኣብ ምትሕቑቓፍን ዘተኮረ ኣካይዳ ክንከይድ፣ ንህዝብና ለውጢ ክነምጻሉ ኢና ኢልና ካብ ተበገስና፣ ናይ ብሓቂ ንህዝቢ ኤርትራ ንቕድሚት ዘሰጉም ዓይነት ለውጢ ክነምጽእ ዲሞክራሲያውያን ናይ ለውጢ ኣካላት ክንከውን ይላቦ። ደጊመ ርሑስ ሓድሽ ዓመት ይብል። የቐንየለይ። ኣቲ ኣነ፣ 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 ንስኻትኩም ንስኻትክን ብሓባር ንሕና። እወ ኣነ፣ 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 ንስኻትኩም ንስኻትክን ብሓባር ንሕና። መላዝብትና ኣሕዋትና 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 የለን ዝፈልየና። ኣሕዋትና ብእውነት ህድኣትና ከይተዘምተ ሕሰምና ከይገልበጠ ስለ ፍቕሪ ንዛተ ንዛተ።